ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሶኒ 22 መጋቢት ዝተዳለወ ዜናዊ መሰናድኦ ነፍልም ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ሚኒስትሪ ትምህርቲ ስሩዕ ኣገልግሎት ትምህርቲ ኣብ መላእ ሃገር ክጅመር ምዃኑ ኣፍሊጡ። ሃማመተኤ ዞባ ሰሜናዊ ቀይሕ ባሕሪ ዓቕምን ብቕዓትን መንእሰያት ኣብ ምህናጽ ኣተባባዒ ስራሕ ከም ዝዓመመ ሓቢሩ። ኣብ ንኡስ ዞባ ፎርቶ ሳዋ ጥዕና እንስሳታት ንምውሓስ ወፍሪ ክታበትን መርመራ ሕማማትን ይካየድ ኣሎ። ኣብ ህንዲ መጠን ሓድሽ መልከፍቲ ኮቪድ-19 ስግኣት ከም ዝፈጠረ ተገሊጹ። ዝምድና ሩስያን ቻይናን ኣብ ዝለዓለ ደረጅኡ በጺሑ ከም ዘሎ ሚኒስተር ጉዳያት ወጻኢ ሩስያ ገሊጹ። ጸሓፊ ምክልኻል ኣሜሪካ ኣብ ኣፍጋኒስታን ኣቐዲሙ ዘይተኣወጀ ምብጻሕ ከም ዝፈጸመ ተገሊጹ። ኣብ ዝርዝራቱ፣ ኣብ መላእ ሃገር ተወንዚፉ ዝጸንሐ ስሩዕ ኣገልግሎት ትምህርቲ ካብ መዋለ ህጻናት ክሳብ ካልኣይ ደረጃ ዝመጽእ ባሕቲ ሚያዝያ 2021 ከም ዝጅመር ሚኒስትሪ ትምህርቲ ኣፍሊጡ። ምጅማር ስሩዕ ትምህርቲ ኣንጸላልዩ ዘሎ ስግኣት ለበዳ ኮቪድ-19 ከም እተቐንጠጠ ዝእምት ኣይኮነን። የግዳስ ኣካዳሚያዊ ትምህርቲ ከም ንዝተናውሐ እዋን ምዕጻው ኣብ ልምዓት ሃገርን መጻኢ መንእሰያትን ከስዕቦ ዝኽእል ናይ ሓዋሩ ሃስያ ኣብ ግምት ብምእታው ብመንግስቲ ዝውሰድ ዘሎ ስጉምቲ እዩ። ክንዲ ዝኾነ፣ ኩሎም እቶም ምስፍሕፋሕ ናይቲ ለበዳ ንምቁጽጻር ክዝውተሩ ዝጸንሑ ናይ ምክልኻል ቅጥዕታት፣ ማለት ምውዳይ መሸፈኒ ኣፍን ኣፍንጫን፣ ማስክ፣ ጽሬት ኣእዳውን ማሕበራዊ ምርሕሓቕን ብዝለዓለ ንቕሓትን ዲሲፕሊንን ክትግበሩ ይግባእ። ምስ ፍሉይ ኩነታት ናይ ትምህርቲ እውን፣ ሚኒስትሪ ጥዕና ኣብ ነፍሲ ወከፍ ኣብያተ ትምህርቲ ክትግበሩ ዝግብኦም ናይ ምክትታልን ምቁጽጻርን ተወሰኽቲ ቅጥዕታት ኣውጺኡ ኣሎ። ስለዚ፣ ኩሎም ተምሃሮ፣ መምሃራን፣ ኣብ መስርሕ ምምሃርን ምስትምሃርን ዝሳተፉ ኣካላት፣ ወለዲ፣ ከምኡውን ኩሎም ዝምልከቶም ኣካላት ኣብ ትግባረ ናይዚ ቅጥዕታት እዚ ብዝለዓለ ተወፋይነት ክሳተፉ የድሊ። ሃማመተኤ ዞባ ሰሜናዊ ቀይሕ ባሕሪ ፖለቲካዊ ንቕሓት መንእሰያት ኣብ ምብራኽ፣ ብቑዕ ሞያን ፍልጠትን ከም ዝሰንቁ ኣብ ምግባር፣ ዝንባሌኦም ዘለልዩሉ ባይታ ኣብ ምፍጣር፣ ከምኡውን ባህሎም፣ ታሪኾምን መንነቶምን ከም ዝዕቅቡ ኣብ ምግባር ኣተባባዒ ስራሕ ከም ዝዓመመ ሓቢሩ። ኣብቲ ዞባ ሓላፊ ክፍሊ ፖለቲካን ውዳበን መንእሰይ ተኽለ ዘርአ ንኤሪና ኣብ ዝሃቦ ሓበሬታ፣ በብደረጅኡ ዝተወደቡ ተምሃሮን መንእሰያትን ምስ ደረጃ ትምህርቶምን ዕድሚኦምን ዝኸይድ ዝተፈላለየ ሲቪካውን ሞያውን ስልጠናታት ከም ዝወሃብ ኣረዲኡ። እቲ ሞያዊ ስልጠናታት ጽርበት ዕንጸይትን ሓጺንን፣ ግራፊክስ፣ ኤሌክትሪሲቲ፣ ምርባሕ ንህብን ደርሁን፣ ምስራሕ ሰኪዔት መግፈፊ ዓሳ፣ ምድላው መግቢ፣ ኣተሓሕዛ ሕሳብ፣ ምዝርጋሕ ሻምብቆታት ማይ፣ ሙዚቃ፣ ቅብኣ፣ ቅርጻን ካልእን ከም ዘጠቓልል ጠቒሱ ድማ፣ ዛጊት 1006 ደቂ ኣንስትዮ ዝርከብዎም ኣስታት 2094 መንእሰያት ከም ዝሰልጠኑ፣ ብውልቂ ኮነ ብጉጅለ ናብ ስራሕ ንኽዋፈሩ ናይ ልቓሕ ዕድላት ከም ዝፈጥረሎም ኣብሪሁ። መንእሰያት በብዝንባሌኦም ዝነጥፉለን ክለባት ንምቋም ብዝተኻየደ ጻዕሪ እውን፣ ድሮ ክለባት ኣንበብቲ፣ ጥዕና፣ ስነ ጥበብ፣ ምህዞን ሰንዓን፣ ከምኡውን ሓምላይ ክለብ ተመስሪተን ጽቡቕ ገስጋስ የርእያ ከም ዘለዋ፣ ኣፍልጦን ተገዳስነትን መንእሰያት ኣብ ዝተፈላለየ መዳያት ንምስፋሕን ንምዕሟቕን ሰሚናራት ከም ዝካየድ ገሊጹ። ኣብ መወዳእታ መንእሰይ ተኽለ ንብሉጻት ተምሃሮ ሻሙናይ ክፍሊ ዝወሃብ ዞባዊ ሽልማት መንደላይ ጽልውኡ ኣብ ተምሃሮ ብቐሊል ከም ዘይጥመት ብምብራህ፣ ኣብ ኩለን ንኡሳን ዞባታት መንእሰያት እናተዘናግዑ ዝመሃሩሉ ዝተማልአ ማእከላት ዘይምህላው ካብ ቀንዲ ብድሆታት ምዃኑ ምጥቃስ፣ ሕቶ መንእሰያት ንሃማመተኤ ጥራይ ዝግደፍ ዕማም ስለ ዘይኮነ፣ ኩሎም ኣካላት መንግስቲ እጃሞም ከበርክቱ ጸዊዑ። ኣብ ኣስማጥ ኣብ ዝርግሐ ማሕበራዊ ኣገልግሎት ብሓፈሻ፣ ትምህርትን ጥዕናን ድማ ብፍላይ ተረጋጊጹ ዘሎ ዓወት፣ መርኣያ ናይቲ ማሕበራዊ ፍትሒ ንምንጋስ ዝካየድ ዘሎ ጻዕሪ ምዃኑ ተገሊጹ። ወኪል ኤረና ሃብተ ገርግሽ ተስፋማርያም ዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ዞባ ዓንሰባ ንኡስ ዞባ ኣስማጥ ኣብ ዝርግሐ ማሕበራዊ ኣገልግሎት ተረጋጊጹ ዘሎ ዓወት፣ መርኣያ ናይቲ ማሕበራዊ ፍትሒ ንምንጋስ መንግስቲ ዘካይዶ ዘሎ ጻዕርን ዝወስዶ ዘሎ ዕቱብ ስጉምታትን ምዃኑ ተገሊጹ። ኣመሓዳሪ እቲ ንኡስ ዞባ ኣቶ ዑስማን ኣደም ምስ ኤሪና ኣብ ዝገበሮ ቃለ መሕትት፣ ኣብ 1980ታት ኣብ እዋን ሓርነታዊ ቃልሲ መሃይምነት ንምጥፋእ ኣብ ትሕቲ ጽላል ኣግራብን በዓትታትን ብኣዝዩ ውሱን ደረጃ ዝተጀመረ ኣገልግሎት ትምህርቲ፣ ኣብዚ እዋን እዚ ብስፍሓትን ዓይነትን ማዕቢሉ ከም ዘሎ ሓቢሩ። ኣብዚ እዋን እዚ ልዕሊ 6000 ተምሃሮ ዘእንግዳ፣ ካብ ቅድመ ትምህርቲ ክሳብ ካልኣይ ደረጃ ስሩዕ ኣገልግሎት ዝህባ 33 ኣብያተ ትምህርቲ፣ ከምኡውን 34 ነቑጣታት ትምህርቲ ንዓበይቲ ከም ዘለዋ ዝጠቐሰ ኣቶ ዑስማን፣ ቁጽሪ ተሳተፍቲ መደብ ትምህርቲ ንዓበይቲ ኣስታት 3000 በጺሑ ምህላው፣ እዚ ድማ ኣዝዩ ዘተባብዕ ከም ዝኾነ ኣብሪሁ። መደባት ምጥርናፍ ዓድታት ኣብ ምርግጋጽ ምዕሩይ ዝርግሐ ትካላት ማሕበራዊ ኣገልግሎት ዓቢ ተራ ከም ዝነበሮ ዝሓበረ ሓላፊ ማሕበራዊ ኣገልግሎት መንእሰይ ኢብራሂም ማሕሙድ ብወገኑ፣ ኣብ ሓውሲ ከተማ ኣስነዳ ማእከል ጥዕና፣ ኣብ እሮታ መደበር ጥዕና፣ ከምኡ'ውን ኣገልግሎት መድሃኒት ዝህባ ትካላት በብኸባቢኡ ከም ዘለዋ ብምግላጽ፣ ጂኦግራፍያዊ ኣቀማምጣ ናይቲ ንኡስ ዞባ ኣብ ግምት ብምእታው፣ ራሕቂ ዘለዎ ምምሕዳራት ከባቢ ኤራን ሻካን ብመገዲ ኣጋር ሓካይም ኣገልግሎት ይረክብ ከም ዘሎ ኣፍሊጡ። ንኣገልግሎት ዝስተ ማይ ብዝምልከት ድማ፣ ብጀነሬተር፣ ጸሓያዊ ጸዓት፣ ናይ ኢድ ፖምፓን ድሪልን ዝሰርሓ 13 ፕሮጀክትታት ከም ዘለዋ ዝገለጸ መንእሰይ ኢብራሂም፣ ብሰንኪ ምብልሻው ካብ ስራሕ ወጻኢ ዝኾና ስለ ዘለዋ፣ ቆላሕታ ክግበረለን ኣተሓሳሲቡ። ኣብ ንኡስ ዞባ ፎሮ፣ ኣብ ደቂ ኣንስትዮ ጥዕናዊ፣ ምዕባላውን ስነ ኣእምሮኣውን ሳዕቤናት ዘለዎም ሃሰይቲ ልምድታት ብሓፈሻ፣ መርዓ ትሕቲ ዕድመን ምኽንሻብን ድማ ብፍላይ ንምግታእ ዝተኻየደ ኣብ ምብራኽ ንቕሓት ዘተኮረ ጻዕሪ ውጽኢታዊ ምንባሩ ተገሊጹ። ሓላፊት ሃማደአ ኣብቲ ንኡስ ዞባ ወይዘሮ ፋጥና ዑስማን ምስ ወከልቲ ህዝቢ ኣብ ዝገበረቶ ርክብ፣ መርዓ ትሕቲ ዕድመ፣ ምኽንሻብ ጓል ኣንስተይትን ካልኦት ሃሰይቲ ልምድታትን ንምቅላስ ልዑል ንቕሓትን ከም ዝሓትት ብምጥቃስ፣ ኣብቲ ንኡስ ዞባ ተመዝጊቡ ዘሎ ዓወት ንደረጃ ንቕሓት ሕብረተሰብን ዕዙዝ ምትሕብባር መሻርኽቲ ኣካላትን ዘንጸባርቕ ምዃኑ ሓቢራ። ብደረጃ ንኡስ ዞባ፣ ደቂ ኣንስትዮ መነባብሮአን ኣመሓይሸን ነብሰን ንኽኽእላ ካብ 1994 ብዝወጸ ናይ ስልጠና መደባት፣ ሓያሎ ደቂ ኣንስትዮ ብሲንጀር፣ ቅዲ ክዳን፣ ስፌትን ፍዕሎ፣ ስርሓት ዕንቁን ካልእ ኢደ ጥበባዊ ሞያታትን ከም ዝሰልጠና ዝሓበረት ወይዘሮ ፋጥና፣ ኣብ ስራሕ ተዋፊረን ዝምስገን ገስጋስ ከም ዘርኣያ ኣብሪሃ። ብዘይካዚ፣ ብደቂ ኣንስትዮ ዝመሓደራ 157 ስድራ ቤታት ሰሪሐን ደቀን ንኽኣልያ ናይ ኣድግን ጅርባን ንተማሃሮ ደቂ ኣንስትዮ እውን ገንዘባውን ዓይነታውን ደገፍ ከም እተገብረለን ውጽኢቱ ኣተባባዒ ምዃኑን ብተወሳኺ ኣረዲኣ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ኣሕመድ ሳልሕ ብግዲኡ፣ ኣብ ምቅላስ ሃሰይቲ ልምድታት ተመዝጊቡ ዘሎ ዓወት ክዕቀብ፣ ሓሓሊፉ ብመርዓን ካልእን ምኽንያታት ኣብ ደቂ ኣንስትዮ ዝረአ ምቁራጽ ትምህርቲ ድማ መግትኢ ክግበረሉ ተላብዩ። ኣብ ንኡስ ዞባ ፎርቶ ሳዋ ጥዕና እንስሳታት ንምውሓስ፣ ብፍላይ ድማ ኣብ ጤለ በጊዕ ዝኽሰት ሕማም ምቑላዕ ንምክልኻል ዝዓለመ ወፍሪ ክታበትን መርመራ ሕማማትን ካብ 27 ለካቲት ኣብ ኩለን ምምሕዳራት ከባቢ ይካየድ ኣሎ። ዕላማ ናይቲ መደብ ካብ እንስሳታት ናብ ሰብ ዝመሓላለፉ ሕማማት ንምክልኻል ምዃኑ ዝጠቐሰ ሓላፊ ሓለዋ ጥዕና እንስሳ ኣብቲ ንኡስ ዞባ መንእሰይ ነጋሲ ሃብተሚካኤል፣ ሕብረተሰብ ብሓፈሻ ወነንቲ ጥሪት ድማ ብፍላይ ብሰንኪ ዘይፈልሐ ጸባን ዘይበሰለ ስጋን ዝመሓላለፍ ሕማም ምቑላዕን ሓደገኛነቱን ተገንዚቦም ጥዕና ጥሪቶም ክከታተሉን ጥንቃቐ ክገብሩን ኣተሓሳሲቡ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ቴድሮስ ዘገርግሽ ብወገኑ፣ ኣስታት 60,000 ጤለ በጊዕ ንምኽታብ መደብ ተታሒዙ ከም ዘሎ፣ ዛጊት ድማ ልዕሊ 45,000 ከም እተኸትባ ምጥቃስ፣ ጎኒ ጎኒ እቲ ዝካየድ ዘሎ ወፍሪ ክታበት ንሕማም ምቑላዕን ሳዕቤኑን ዝምልከት ኣስተምህሮ ይወሃብ ከም ዘሎ ገሊጹ። ወነንቲ ጥሪት ብግዲኦም ዝካየድ ወፍሪ ክታበት፣ ጥሪት ዝህቦ ምህርቲ ክብ ኣብ ምባል ከምኡውን ዓቢ ኣስተዋጽኦ ከም ዘለዎ ብምጥቃስ፣ ከምቲ ኣብ ምክልኻል ሕማም ምቑላዕ ዝተገብረ ወፍሪ፣ ኣብ ከብትን ኣግማልን ዝረኣዩ ሕማማት ንምግታእ እውን ተመሳሳሊ ስጉምቲ ክውሰድ ተላብዮም። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኣብ ህንዲ እናዛየደ ዝመጽእ መጠን ሓድሽ መልከፍቲ ኮቪድ-19 ስግኣት ፈጢሩ ከም ዘሎ ክኢላታት ጥዕና ናይታ ሃገር ገሊጾም። እዚ ዝተሓበረ ኣብ ዝሓለፈ ሰሙን ጥራይ ልዕሊ 260,000 ሓድሽ መልከፍቲ ድሕሪ ምምዝጋቡ እዩ። ኣብ ህንዲ መጠን ሓድሽ መልከፍቲ ካብ ወርሒ ጥሪ 2021 ኣትሒዙ ናብ ትሕቲ 20,000 ኣብ መዓልቲ ብምውራዱ፣ ምስቲ ኣብ ወርሒ መስከረም 2020 ዕለታዊ ልዕሊ 90,000 ዝምዝገብ ዝነበረ ብምንጽጻር ኣንቆልቂሉ ክበሃል እኳ እንተጸንሐ፣ ኣብ ዝሓለፈ ሳምንታት ግን እናነሃረ ከም ዝመጸ እዩ ዝሕበር። ጠንቂ ናይዚ ምውሳኽ ዜጋታት ኣብ ትግባረ ቅጥዕታት ማሕበራዊ ምርሕሓቕን መምርሒታት ጽሬትን ዘርኣይዎ ሸለልትነት ምዃኑ እኳ ዝግለጽ እንተኾነ፣ ተርእዮታት ሓድሽ ጅር ናይቲ ቫይረስ እውን እጃሙ ከም ተጻወተ እዮም ክኢላታት ጥዕና ዘረድኡ። ልዕሊ 70 ሚእታዊት ካብዚ ሓድሽ መልከፍቲ ኣብ ክፍለ ሃገር ማሃራሽትራ ከም እተመዝገበ እዩ ዝሕበር ዘሎ። ኣብ ህንዲ ለበዳ ኮቪድ-19 ንምቁጽጻር መስርሕ ምዕዳል ክታበት ብጽቡቕ ይግስግስ ከም ዘሎ ዝሓበሩ ጸብጻባት፣ ድሮ 40 ሚእታዊት ማለት 4 ሚእታዊት ካብ ጠቕላላ ብዝሒ ህዝቢ ናይታ ሃገር ቀዳማይ እብረ ከም እተኸትበ ኣፍሊጦም። መንግስቲ ህንዲ ኣብ መዓልታዊ ልዕሊ 3 ሚልዮን ሰባት ብምኽታብ፣ ክሳብ ዝመጽእ ወርሒ ሓምለ ልዕሊ 250 ሚልዮን ህዝቢ ንምኽታብ መደብ ከም ዘሎ እዩ ዝገልጽ። ኣብ ህንዲ ጠቕላላ ብኮቪድ-19 ናይ ዝተለኽፉ ሰባት ቁጽሪ ልዕሊ 11 ሚልዮን ክበጽሕ እንከሎ፣ ልዕሊ 160,000 ድማ ሞይቶም። ኩለ መዳያዊ ዝምድና ሩስያን ቻይናን ኣብ ዝለዓለ ደረጅኡ በጺሑ ከም ዘሎ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ሓቢሩ። ሚኒስተር ላቭሮቭ ትማሊ 21 መጋቢት ምስ ማዕከን ዜና ቻይና ኣብ ዝገበሮ ቃለ መሕትት፣ ዲፕሎማስያውን ቁጠባውን ዝምድና ሃገሩን ቻይናን ኣብ ታሪኽ ዝምድነአን ናይቲ ዝበለጸ ደረጅኡ ዓሪጉ ከም ዘሎ ገሊጹ። ቻይና ዝዓበየት ስትራቴጂያዊ መሻርኽቲ ሩስያ ምዃና እዩ ሚኒስተር ላቭሮቭ ኣብ መግለጺኡ ኣነጺሩ። ሩስያን ቻይናን ከም ኣካል ናይቲ ኣብ መንጎአን ዘሎ ናይ ምትሕግጋዝ ስምምዕ ኣብ ወርሒ መጽናዕቲ ንምክያድ ዘኽእል ናይ ሓባር ኣህጉራዊ መደበር ጠፈር ክድኩና ኣብ ዝሓለፈ መዓልታት ከም እተሰማምዓ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ምዕዛዝ ክልቲኣዊ ዝምድናታት ሩስያን ቻይናን ኣብታ ዝዓበያ ጸጥታዊ ስግኣት እትቖጽረን ኣሜሪካ ሻቕሎት ክፈጥር ከም ዝኽእል ተንተንቲ ይእምቱ። ሩስያን ቻይናን ብፍላይ ኣብ ጠፈራዊ መዳይ ዝገብርኦ ገስጋስ፣ ኣሜሪካ ኣብ ዝሓለፈ ቀረባ እዋን ንዘቖመቶ ፍሉይ ኣሃዱ ጠፈር ስግኣት ምዃኑ እዮም ሰብ መዚ ጸጥታ ኣሜሪካ ስግኣቶም ዝገልጹ። ኣብ ሰለስተ ሃገራት ኤስያ ምብጻሕ ክፍጽም ዝቐነየ ጸሓፊ ምክልኻል ኣሜሪካ ሎይድ ኦስቲን ትማሊ 21 መጋቢት ኣብ ኣፍጋኒስታን ኣቐዲሙ ዘይተኣወጀ ምብጻሕ ከም ዝፈጸመ ተገሊጹ። ሎይድ ኦስቲን ኣብ ከተማ ካቡል ምስ ፕሬዚደንት ኣሽራፍ ጋንን ካልኦት ሰብ መዚ ኣፍጋኒስታንን ተራኺቡ ከም እተዘራረበ ማዕከናት ዜና ኣቃሊሐን። ጸጥታዊ ኩነታት ኣፍጋኒስታንን ህላወ ሰራዊት ኣሜሪካ ኣብታ ሃገርን ቀንዲ ኣጀንዳ ናይቲ ርክብ ከም ዝነበረ ክፍለጥ ተኻኢሉ ኣሎ። ይኹን እምበር፣ ኣብቲ ርክብ ብዛዕባ ዝተበጽሐ ክልታዊ ምርድዳእ ዝገልጽ ሓበሬታ ዛጊት የለን። ኣብ ወርሒ ለካቲት 2020 ኣብ መንጎ ኣሜሪካን ጉጅለ ጣሊባንን ዝተበጽሐ ስምምዕ፣ ሰራዊት ኣሜሪካ ኣብ ወርሒ ግንቦት 2021 ካብ ኣፍጋኒስታን ክወጽእ ዝብል ነጥቢ ይርከቦ። ይኹን እምበር፣ ብጸጥታዊ ኩነታት ኣፍጋኒስታን ከም እተሻቐለት እትገልጽ ኣሜሪካ፣ ነቲ ናይ ምውጻእ መደብ ዳግመ ግምት ክትገብረሉ ከም እትኽእል እያ ክትእምት ጸኒሓ ዘላ። በዚ ድማ፣ ጸሓፊ ምክልኻል ኣሜሪካ ሎይድ ኦስቲን፣ ሰራዊት ኣሜሪካ ዝወጸሉ ግዜ ክናዋሕ ኣብ ዘኽእል ዛዕባ ምስ ሰብ መዚ ኣፍጋኒስታን ክዝትዩ ክኸውን ከም ዝኽእል ግምታት ኣሎ። መንግስቲ ኒጀር ንቁጽሪ ናይቲ ኣብ ምዕራባዊ ሸነኽ ሃገሩ ኣንጻር ሽበራውያን ዝቃለስ ሰራዊት ከም ዘዛይዶ ኣፍሊጡ። እቲ መንግስቲ ነዚ ስጉምቲ ዝወሰደ፣ ዝሓለፈ ሰሙን ኣብቲ ከባቢ ብዝተኻየደ ሽበራዊ መጥቃዕታት ህይወት ልዕሊ 60 ሰባት ድሕሪ ምጥፍኡ እዩ። እቲ ሰራዊት ኣንጻር ሽበራ ዝካየድ ስርሒታት ንምሕያል እወታዊ ተራ ከም ዝህልዎ ኣዘዝቲ ሰራዊት ናይታ ምዕራብ ኣፍሪቃዊት ሃገር ሓቢሮም። መንግስቲ ኒጀር ኣብ ልዕሊ ወተሃደራዊ መዓስከራቱ ክካየድ ዝጸንሐ ተደጋጋሚ መጥቃዕታት ከም ዘሻቐሎ እዩ ክግለጽ ጸኒሑ። ኒጀር ኣባል ናይቲ ኣብ ዞባ ምዕራብ ኣፍሪቃ ኣንጻር ሽበራ ዝቖመ ብጉጅለ ሓሙሽተ ዝፍለጥ ውዳበ እያ። ይኹን እምበር፣ እዚ ንኒጀር፣ ጫድ፣ ማሊ፣ ቡርኪና ፋሶን ማውሪታንያን ዝሓቁፍ ጉጅለ፣ ኣብ ጸጥታዊ ኩነታት ናይቲ ዞባ ዛጊት ዝተጻወቶ ዝጥቀስ እወታዊ ተራ ከምዘየለ ጸብጻባት ይሕብሩ። ጸጥታ ናይቲ ዞባ፣ ብፍላይ ድሕሪ 2012 እናንቆልቆለ ከም ዝመጸ እቶም ጸብጻባት ብተወሳኺ የነጽሩ። ኣንጻር ሽበራ ንምቅላስ ኣብቲ ዞባ ተዋፊሩ ዘሎ ብፈረንሳ ዝምራሕ ዓቃብ ሰላም ሰራዊት እውን ዝጥቀስ ኣበርክቶ ከም ዘይገበረ ምስ ኩነታት ናይቲ ከባቢ ቅርበት ዘለዎም ወገናት ይጠቕሱ። እዚ ከምዚ ኢሉ እንከሎ፣ ትማሊ 21 መጋቢት ኣብ ምዕራባዊ ሸነኽ ኒጀር ብዝተኻየደ ሽበራዊ መጥቃዕቲ ብውሕዱ 40 ሰላማውያን ሰባት ከም እተቐትሉ ማዕከናት ዜና ንመግለጺ መንግስቲ ኒጀር ብምጥቃስ ኣቃሊሐን። እቲ መጥቃዕቲ ምስ ማሊ ኣብ ዘዳውብ ከባቢታት ንዝርከባ ሰለስተ ዓድታት ዕላማ ዝገበረ ምንባሩ ዝጠቐሱ ሰብ መዚ ጸጥታ ኒጀር፣ ብጥሩፋት ጉጅለታት ከም እተፈጸመ ሓቢሮም። ኣብ መንጎ ናብቲ ከባቢ ዝተዋፈሩ ኣባላት ሰራዊት መንግስትን እቶም ዕጡቓትን ብዝተኻየደ ምልውዋጥ ተኹሲ ድማ ሓያሎ ካብቶም ዕጡቓት ከም እተቐትሉ ተገሊጹ። እዚ መጥቃዕቲ ከም እተፈጸመ ዝግለጽ ዘሎ፣ ቅዋማዊ ቤት ፍርዲ ኒጀር ንውጽኢት ናይቲ ኣብ ዝሓለፈ ወርሒ ለካቲት ዝተኻየደ ካልኣይ እብረ ፕሬዝደንታዊ ምርጫ ብምጽዳቕ፣ መሓመድ ባዞም ሓድሽ ፕሬዝደንት ኮይኑ ቃለ ማሕላ ክፍጽም ድሕሪ ምውሳኑ እዩ። ካልኣይ እብረ ምርጫ ኣብ ዝተኻየደሉ፣ ኣብዚ ዝተጠቕሰ ከባቢታት ብዝተኻየደ ተመሳሳሊ መጥቃዕቲ ብውሕዱ 100፣ ኣብ ዝሓለፈ ሰሙን እውን ኣብ ተመሳሳሊ ከባቢታት ብዝተፈጸመ መጥቃዕቲ ልዕሊ 60 ሰላማውያን ሰባት ከም እተቐትሉ ይዝከር። በዚ ድማ ጸጥታዊ ኩነታት ኒጀር ብኣሰካፊ ደረጃ ኣንቆልቂሉ ከም ዘሎ ይሕበር። ኣብ ሪፑብሊክ ማእከላይ ኣፍሪቃ ኣንጻር መንግስቲ ልፍንቲ ብምስራት ዕጥቃዊ ቃልሲ ዘካይዱ ዘለዉ ሽዱሽተ ዕጡቓት ሓይልታት ፕሬዝደንት ነበር ፍራንስዋ ቦዚዘ ክመርሖም ከም ዝመዘዝዎ ትማሊ 21 መጋቢት ሓቢሮም። ኣፈኛ ናይቲ ልፍንቲ ኣብ ዝሃቦ ጋዜጣዊ መግለጺ፣ ፍራንስዋ ቦዚዘ ንዝቐረበሉ ሕቶ ከም እተቐበሎ ኣፍሊጡ። ፍራንስዋ ቦዚዘ ነቶም ኣብ ወርሒ ታሕሳስ 2020 ኣንጻር መንግስቲ ዕጥቃዊ ቃልሲ ዘበገሱ ዕጡቓት ከም ዝወደበ ብመንግስቲ ሪፑብሊክ ማእከላይ ኣፍሪቃን ኣብታ ሃገር ተዋፊሩ ዝርከብ ዓቃብ ሰላም ሰራዊትን ንዝቐረበሉ ክሲ ክነጽጎ ምጽንሑ ይፍለጥ። ንሱ ኣብ 2013 ብዕልዋ ካብ ስልጣን ድሕሪ ምልኣዩ ናብ ስደት ኣምሪሑ ድሕሪ ምጽናሕ፣ ኣብቲ ኣብ ወርሒ ጥሪ 2021 ዝተኻየደ ፕሬዝደንታዊ ምርጫ ንምስታፍ እኳ ፈተነ እንተካየደ፣ ብላዕለዋይ ባይቶ ናይታ ሃገር ከም እተኣገደ ይዝከር። እቶም ብኡ ዝምርሑ ዘለዉ ዕጡቓት ንርእሰ ከተማ ባንጉይ ክሳብ ምኽርዳን በጺሖም እኳ እንተነበሩ፣ ብሰራዊት ሩስያን ሩዋንዳን ዝተደገፈ መንግስቲ ሪፑብሊክ ማእከላይ ኣፍሪቃ ንድሕሪት ከም ዝመለሶም እዩ ዝግለጽ። ደቡብ ኮርያን ጃፓንን ዝምድናአን ከመሓይሻ ከም ዝኽእላ ደቡብ ኮርያ ኣሚታ። እዚ ዝተገልጸ ላዕለዋይ ልኡኽ ኣሜሪካ ኣብ ዝሓለፈ ቀረባ መዓልታት ኣብተን ሃገራት ኣብ ዝበጽሓሉ ዞባዊ ጸጥታ ንምውሓስ ምትሕግጋዘን ከደንፍዓ ድሕሪ ምርድአን እዩ። ጃፓን ዝዓበየት ጸጥታዊ መሻርኽቲ ሃገሩ ምዃና ዝገለጸ ሚኒስተር ምክልኻል ደቡብ ኮርያ፣ ብኣሉታ ተጸልዩ ዝጸንሐ ዝምድነአን ናብ ንቡር ንምምላስ ይሰርሕ ከም ዘሎ ኣረዲኡ። ይኹን እምበር፣ ነቲ መግለጺ ብዝምልከት ብወገን ጃፓን ዝተዋህበ ሓበሬታ ዛጊት የለን። ኣብ ዝሓለፈ ቀረባ ዓመታት ኣብ መንጎ ደቡብ ኮርያን ጃፓንን ዝተፈጥረ ንግዳዊ ዘይምቅዳው ንዲፕሎማስያውን ጸጥታውን ዝምድናታተን ብኣሉታ ከም ዝጸለዎ ይዝከር። ብሰንኪ እቲ ዘይምቅዳው ኣብ መንጎአን ዝተኸተመ ስምምዕ ምልውዋጥ ጸጥታዊ ውዕል ከም እተሰረዘ ጸብጻባት የረድኡ። ነቲ ዘይምቅዳው ናብ ንቡር ንምምላስ ክካየድ ዝጸንሐ ናይ ላዕለዎት ሰብ መዚ ርክባት ዝጥቀስ ገስጋስ ከም ዘየርኣየ እዩ ዝሕበር። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።